ባህላዊ ክዳውንቲ ክዳን ሓበሻ፣ ሽፎን፣ ናይ ኣኽሱም ፈትል፣ ዙርያ፣ ንደቂ ተባዕትዮን ንደቂ ኣንስትዮን ብዝደለኹምዎ ዓይነት ናብ ዘለኹምዎ ቦታ ክንሰደልኩም ንኽእል ኢና። ከምኡ እውን ባህላዊ ኣቑሑ ከም ስፈ፣ ማሕዘል፣ ኮታስ ንስኻትኩም ኣብ ቀረባ ክትረኽብዎ ዘይትኽእሉ ነገር ክንሰደልኩም ንኽእል ኢና። በዚ ኣብ ታሕቲ ዘሎ ስልኪ ቁጽሪ ደውሉልና። ሰናይ ምክትታል። ሰላም፣ ከመይ ቀኒኹም ፍቱዋት ተኸታተልቲ መደብ ጩራ እንግሊሽ? ደሓን ዲኹም? ኣነ ጽቡቕ እየ ዘለኹ። ናይ ሎማዓንቲ ፕሮግራምና ብጣዕሚ ወሳኒ ዝበሃል ዴሊ ኮሙኒኬሽን ግን ወሰንቲ ዝኾኑ ካብቶም ዴሊ ኮሙኒኬሽን ከዓ the most ተውፂና ሎማዓንቲ ክንሪኦም ኢና፣ ምስ ብዙሓት ኣማራፅታቶም ማለት እዩ። ብሓደ ንፅናሕ። ኖት ምሓዝ ከይትርስዑ። ኖት፣ ኖት፣ ኖት ሓዙ። ኦኬ፣ note is the most important thing while, like, learning. ክትመሃሩ ከለኹም ብጣዕሚ ጠቓሚ ነገር እዩ ኖት ምሓዝ። ሞር ንኸይትርስዕዎ ስለ ዝረዳእኩም ኖት ሓዙ ፕሊስ። ኦኬ፣ ፕሊስ ማለት እንታይ ማለት እዩ? Please don't forget to keep notes. ኦኬ፣ በጃኹም ኖት ምሓዝ ከይትርስዑ፣ መስታወሻ ምሓዝ ከይትርስዑ። ኦኬ፣ ስለዚ ፕሊስ ማለት በጃኻ፣ በጃኺ ማለት እዩ። ኦኬ፣ ሶሪ፣ ሶሪ፣ I'm so sorry. ሶሪ፣ ይቕሬታ። ኦኬ፣ I am fine. ፋይን ማለት እንታይ ማለት እዩ? ደሓን ማለት እዩ። ስለዚ when I say I am fine ተኢለ ከዓ ደሓን እየ፣ ኣነ ደሓን እየ ማለት እዩ። I am tired. Tired. I am tired. ኣነ ደኺመ ኣለኹ ወይ ከዓ ደኺመ ኣለኹ ማለት እዩ። ኦኬ፣ I am bored. I am bored. ደቢሩኒ ኣሎ ወይ ከዓ ተሰላችየ ኣለኹ ማለት እዩ። ኦኬ፣ I am sad. Sad. ሓዚነ ኣለኹ ወይ ከዓ፣ ያ፣ ኣነ ሓዚነ ኣለኹ ወይ ከዓ ሓዚነ ኣለኹ ማለት እዩ። ኦኬ፣ ስለዚ እዚኣቶም ምስ ብዙሓት ኣማራፅታት ማለት ሓድሕዶም ብካልኦት ዓይነት ኣማራፅታት ከመይ ጌርና ክንብል ከም ንኽእል ክንሪኦም ኢና። ብሓደ ንፅናሕ። ኦኬ፣ እቲ ናይ መጀመርያ ኩሉ ሻዕ ቀላል ዝኾነት በጃኻ ንምባል ፕሊስ እያ። እታ ቀላል ግን ኣብ መዓልቲ፣ ላይክ፣ መዓት ግዜ ኢና ፕሊስ ንብል። ኦኬ፣ ስለዚ ፕሊስ፣ ፕሊስ፣ ፕሊስ እናበልና ነውዕል። እዞም ኦፕሽናት እዚኣቶም ወይ ከዓ እዞም ኣማራፅታት እዚኣቶም ክንጥቀም ንኽእል ኢና ማለት እዩ። ንኣብነት፣ would you mind? Would you mind? Would you mind ማለት፣ ማይንድ ማለት ቅር ይብለካ ድዩ ማለት እዩ። Would you mind? ቅር ይብለካ ድዩ? Would you mind helping me? እንተሓገዝካኒ ቅር ይብለካ ዶ? ኦኬ፣ ስለዚ ጀስት እንታይ ኢና ንብል ዘለና? ተሓገዝካኒ ቅር ይብለካ ዶ ኢልና፣ መቸስ የስ ቅር ይብለኒ እዩ ዝብለና ሰብ ኣይንፅበን። So instead of saying, like, please ከክንዲ ምባል፣ would you mind helping me? Please help me ከክንዲ ምባል፣ would you mind helping me? ኩሉ ሻዕ ከዓ would you mind እንድሕር ኢልና ድሕሪኡ ዝመፅእ ቨርብ ING ኢና ንጥቀም። ኦኬ፣ ቨርብ ING። ስለዚ would you mind helping me? Would you mind picking me from the school? ኦኬ፣ ካሊእ፣ would you mind giving me your book? Would you mind giving me your book? ወይ ከዓ would you mind to give me your book? To ክንጥቀም ንኽእል ኢና። ኦኬ፣ to እንድሕር ኢልና ከዓ just there is no verb ING። ስለዚ would you mind verb ING ወይ ከዓ would you mind to something። ኦኬ፣ ስለዚ would you mind to give me ወይ ከዓ would you mind giving me? Would you mind to help me ወይ ከዓ would you mind helping me? Would you mind helping me ማለት ተሓገዝካኒ ቅር ይብለካ እዩ። Would you mind to help me ማለት እውን ተሓገዝካኒ ቅር ይብለካ እዩ። ንወዲ ንጓል ክንጥቀመሉ ንኽእል ኢና። ኦኬ፣ I would appreciate if you could let me help her. ኦኬ፣ ንኣብነት ንማዘር ወይ ንዳድ ክነፍቅድ ደሊና፣ I would appreciate። Appreciate ማለት ምድናቕ ወይ ምብርታዕ ማለት እዩ። ኦኬ፣ if you could let me፣ let me ማለት ከዓ ተትፈቐደለይ ማለት እዩ። ሌት ማለት ምፍቃድ ማለት እዩ። ሌት ከዓ ንዓይ ተትፈቐደለይ። ኦኬ፣ so I would appreciate if you could let me help her. ክሕግዛ እንተትፈቐደለይ፣ like፣ ደስ ምበለኒ። እቲ ምፍቃድካስ መበረታታዕኽዎ ማለት እዩ። ግን we are saying please let me help her. ኦኬ፣ ስለዚ እዛ ኦፕሽን እዚኣ ክንጥቀም ንኽእል። I would appreciate if you could let me ዝደለናዮ ሓሳብ ነእቱ ማለት እዩ። ኦኬ፣ would you be able to give me the book for 3 days? For 3 days. ኦኬ፣ would you be able to? Would you be able to እውን ፕሊስ ማለት እዩ ብኻሊእ ይበሃል። ኦኬ፣ please give me the book for 3 days. በጃኻ እዛ መፅሓፍ ንሰለስተ መዓልቲ ሃበኒ። ኦኬ፣ ወይ ከዓ would you be able to give me the book for 3 days ማለት ከዓ እዛ መፅሓፍ ክትህበኒ ምኽኣልካ ዶ ንሰለስተ መዓልቲ? ስለዚ just we are asking, like, please give me the book. በቃ እታ መፅሓፍ ብሃበኒ ኢና ዘለና indirectly፣ ወይ ከዓ እቲ ፕሊስ ዝብል ብጣዕሚ ዝተለመደን መሰልቸው ዝኾነን ቃል ከይተጠቐምና በጃኻ ንጥቀም ኣለና with those options ማለት እዩ። Okay, I wonder if you might be able to pick me from school. I wonder. Wonder እንታይ ማለት እዩ? ምግራም ማለት እዩ። I just wonder how beautiful she is እንድሕር ኢልና ንኣብነት ከመይ ዓይነት ቆንጆ ምዃና እኮ ብጣዕሚ እዩ ዝገርመኒ። Okay, I just wonder how talented she is. ከመይ ዓይነት ታለንትድ፣ ታለንት ማለት ዝኾነ ብቕዓት ወይ ከዓ ናይ ስራሕ ሞያ፣ ናይ ሞያ መብዛሕትኡ ግዜ ያ ናይ ሞያ ወይ ከዓ ፍልይ ዝበለ ክእለት ዘለዎም ሰባት እንድሕር ኮይኖም ታለንትድ ይበሃሉ። So I wonder how talented she is እንድሕር ኢለ ከመይ ዓይነት ታለንትድ ሰብ ምዃና ብጣዕሚ እዩ ዝገርመኒ። So I wonder if you might be able to pick me from school. I wonder, like, ካብ ማይት ማለት ከምዚ ምጥርጣር ምናልባት ከማለት እዩ። ክትወስደኒ ተኻልካ፣ ካብ ትምህርቲ ቤት ክትወስደኒ እንተኽኢልካ ብጣዕሚ እየ ክግረም ማለት እዩ። ግን we're just saying ኣብቲ ምግራም ዘይምግራም ዘይኮነ ናይ ፎከስና፣ just please pick me from school ኢና ንብል ዘለና፣ ካብ ትምህርቲ ቤት ውሰደኒ። Okay, okay. እቲ ቀጻሊ ከዓ ሶሪ እዩ። ሶሪ፣ ሶሪ ማለት ከምቲ ቅድም ዝበልኩኹም ይቕሬታ ማለት እዩ። ናፍትያን ናፍትያን ዘይብላ። ኦኬ፣ ግን በብዘጥፋእና ቁፅሪ ወይ ዝበደልና ኮይኑ ብዝተሰምዐና ቁፅሪ ሶሪ፣ 10 ግዜ ሶሪ ካብ ምባል እዞም ኣማራፅታት እዚኣቶም ክንጥቀም ንኽእል ኢና ማለት እዩ። Okay, it was thoughtless of me to call you late. ኣብቲ ክንድውለሉ ዝግባኣና ሰዓት እንድሕር ደኣ ዘይደዊልና ከምዚ ኢልና ሓሳብና ክንገልፅ ንኽእል። It was thoughtless of me to call you late. ደንጉየ ብምድዋለይ ይቕሬታ ማለት እዩ። Okay, it was careless of me. It was careless of me to, it was careless of me that I didn't come. I didn't come on your birthday. On your birthday. Okay. It was careless of me that I didn't come on your birthday. ወይ ከዓ it was careless of me I didn't come on your birthday. ኮማ ተጠቒምና ዛት ክንገድፎ ንኽእል ማለት እዩ። እንታይ ማለት እዩ እዚ? ኣብ በርዝደይካ ዘይምፀይ ኬርለስ ኮይነ እየ እና ከምዚ ግዲ የለሽ፣ ኖ፣ ከመይ ዝበሃል? ኬርለስ ማለት ምንም ግዲ ዘይብሉ ኮይነ እየ እና ይቕሬታ እዩ ማለት እዩ ብካሊእ ይበሃል። Okay, I owe you an apology for my awful behavior. Awful ማለት ዘናድድ ማለት እዩ፣ ዘፅልእ። Okay, I owe you an apology for my awful behavior. Like, በቃ ነቲ ዘፅልእ ባህርየይ ይቕሬታ ማለት እዩ ዝውን። Okay, I will take full responsibility for my actions. I will take full responsibility for my actions. ኣብዚ ንጥቀመሉ ኣብ ናይ ስራሕ ቦታ፣ most probably ኣብ ናይ ስራሕ ቦታ ይኸውን ዝኽእል። ዝኾነ ስቴፕ እንድሕር ደኣ ኸይድና ወይ ዝኾነ ስራሕ እንድሕር ደኣ ሰሪሕና፣ ስለዚ ብላዕሊ ዘሎ ሓለቓና መፂኡ ከዛርበና ይኽእል ወይ እቲ ድርጅት ዝሓተና ነገራት ክህሉ ይኽእል። ስለዚ I will take full responsibility for my actions. ሙሉእ ሓላፍነት ንሕድሕድ ስራሕተይ ሙሉእ ሓላፍነት ክወስድ እየ። ሓደ እንታይ ማለት እዩ እዚ? ሓላፍነት ከም ንወስድ ንዛረብ ኣለና ማለት ንቕፅዖ ነገር ተሃልዩ እውን ክንቅፃዕ፣ ነስተኻኽሎ ነገር ተሃልዩ ክነስተኻኽል ማለት እዩ። እና at the same time we are just saying sorry, okay? Okay, last but not least, I sincerely apologize. I apologize ክንብል ንኽእል፣ I apologize ክንብል ንኽእል። ግን like ብጣዕሚ እቲ ኣፖሎጂ ወይ ከዓ እቲ ሶሪ ምባልና ፅቡቅ ደስ በሃሊ ወይ ከዓ ብደንቢ ከብዲ ክንበልዕ እንድሕር ደሊና እዚ ክንጥቀም ንኽእል። I sincerely apologize. Just I honestly apologize ከም ማለት እዩ። ናይ ብሓቂ ብጣዕሚ ይቕሬታ። Okay, so እዞም ኣማራፅታት ክንጥቀም ንኽእል ሎማዓንቲ please and sorry ርኢና ኣለና። ከየብዝሓልኩም፣ so እቲ ካሊእ ዝተረፈ ከዓ ኔክስት ክንሪኦ ኢና። ክሳብ ሽዑ ናፍቐኩም እየ። እዚ ቪድዮ እንድሕር ፈቲኹምዎ ላይክ፣ ኮመንት፣ ሼር፣ ሰብስክራይብ ምግባር ከይትርስዑ። See you next.